ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገንኡ ሓቢኡ ጠሚትና ወፂኡ ካብ ደንቦ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚቱና ወፂኡ ካብ ደንቦ። ምስ መጸና ባይ ሃሪፉ ቀላይ ኣኽቲቱ ቃፍላይ። ዓይኒ ምስ ሰፈተ ዓይኒ ጸላትና ገጢምናዮ ንበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክጠፍእ ድሉ ኢልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታና ያቦ ቀንዴል ፍትሒ ኣብ ጎኑ ሓቢኡ ጠሚቱና ወፂኡ ካብ ደንቡ ንገዛና ገብራ ገዙ። ዓይኒ ሓሳብ ዓይኒ ተጻባይ ዓይንና ኣንቂሩ ከጸልምት መጻኢ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት፣ ድልውነትና ድልውነት፣ ድልውነትና ድልውነት፣ ድልውነት ድልውነት ዝሃበና ህላውነት፣ ድልውነትና ድልውነት፣ ድልውነት ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና እንድዩ ማእከል ስሕበት ናትና፣ ዕዮ ክፍልና እንድዩ ዕዮ ኩልንትና። ወትሩ ኣብ ተጠንቀቕ፣ ወትሩ ኣብ ተዳሎ፣ ዓጋም ተጎስጊስካስ ማስ ድቃስ ኣሎ። ወትሩ ድሉው ድሉዋት ሓደ መስርዕ ኮይንና ሰጊርናዮ እምበር ኩምራ ጸገማትና። My passion is economy and the politics is something ኩሉ ኣነ ብናተይ መረዳእታ ቁጠባ እዩ ፖለቲካ። ቁጠባ ማለት is everything። ውግእ ቁጠባ እዩ፣ ፖለቲካ ቁጠባ እዩ። If you have እታ ኢኮኖሚ ትበሃል ማስተር እንድሕር ጌርካያ፣ the rest things ቁሩብ ብልሒ ጥራይ ዘድልየካ። እታ ኤርትራ ሕጂ በቲ ዝኸበደ መንገዲ እያ ቦታ ሒዛ ዘላ። እዚ እቲ ኢኮኖሚ ፍሪዝ ገይሮምካ ከለዉ ሚሊተሪ ሓያል ክትከውን ሲ ኢምፖሲብል እዩ ብናይ ብዙሓት ካልኩሌሽንስ። That's why ሳንክሽንስ ዝጥቀሙ ኣሜሪካ። They know ኢኮኖሚ እቲ ነቲ ሃገር ዘንቀሳቕሶ። If you cripple the economy, the government and the military and everything ክወድቕ እዩ፣ ናይ ግዜ ሕቶ እዩ ዝብል ካልኩሌሽን እዩ ዘሎ። ስለዚ everything comes down ኣብ ቁጠባ። ቁጠባ ክበሃል ከለኻ it starts from ourselves እየ ኢለ ዝኣምን ኣነ። መጀመርያ ሰብ ካብ ነፍሱ እዩ ዝብገስ። ንነፍሱ ከይኮነ ንሃገር ክኸውን ኣይክእልን። ሃገራት ከዓ ብተፈጥሮን ስሱዓት እየን። ዝገብረለን እምበር ክገብራልካ ኣይደልያን እየን። ኣሜሪካ ኣይትደሊ፣ ኤውሮጳ ኣይትደሊ፣ ኢቭን ስዊስ ኣይትደልን እያ። ትገብረሉ ሰብ ኣይትደልን እያ። ዝህባ ሰብ እያ ትደሊ። ኤርትራ ድማ ከም ካልኦት ሃገራት ዝገብረላ ብትምህርቲ ድዩ፣ ብቁጠባ ድዩ፣ ብገንዘብ ድዩ። ነዚ ክንገብር ተኮይንና ኸ ኣብ ኤውሮጳን ኣሜሪካን ንነብር ተለና መጀመርያ ነቲ ኣብ ከባቢና ዘሎ ጸጋታት ብዝከኣለና ክንጥቀመሉ ኣለና። This is ክጅምር ከለኹ ኣነ በዚ ጀሚረ ክንመሃር ኣለና። ኣብ ኤውሮጳ እንታይ ስቡሕ ግራት ትምህርቲ እዩ፣ ክትመሃር ኣለካ። እዚ ሞያ ትምህርቲ ማለት ካብ ዩኒቨርሲቲ ጥራይ ኣይኮነን፣ ሞያ ክሕዝ ክኽእል ኣለዎ ሰብ። ሞያ ኢኻ ዝያዳ ንኤርትራ ዘድልያ። ስለዚ እዚ ነገር እዚ ተበፂሑ ዝብል እምነት ኣለኒ። ዝኣክል ሞያ ተደሊቡ ኣሎ፣ ዝኣክል ክእለት፣ ዝኣክል ገንዘብ ካብ ሕጂ ንደሓር ኣብ ኤርትራ። ሕጂ ናብ ኤርትራ ክንከይድ ከለና ብዙሕ ሰብ ኣንተርፕረነርሽፕ፣ ኢኖቬሽን፣ ቢዝነስ ክብል ከሎ ልክዕ ከምዚ ሶፊስቲኬትድ ፋብሪካታት ወይ እውን ገለታት ብዩ ዝወስዶ። ኣነ ግን እንታይ እየ ዝብል፣ ቢዝነስ ክበሃል ከሎ ኣቦኻ ጀርዲን እንተነይርዎ ከመይ ጌርካ ነቲ ጀርዲን ተማዕብሎ እዩ ቢዝነስ። ሲምፕል። ጀርዲን እንተነይርዎ ኣቦኻ ከመይ ጌርካ እንዳ ስታላን እንዳ ደርሁን ትውስኸሉ፣ ነዚ ድማ ከመይ ጌርካ ሞደርናይዝ ጌርካ ንሱዳን ወይ እውን ንስዑድያ ክሸጦ ትኽእል። That's how ንኤርትራ ዘድሊ ቢዝነስ እዩ። ካብቲ መንግስቲ ሰሪሕዎ ዘሎ፣ መንግስቲ ዲጋታ ሰሪሑ ኣሎ እንድሕር ኢልና let's build on that. Exactly ኣብቲ ትሕቲ ዲጋ ኢሪጌሽን ዲኻ ክትገብር፣ ዲጋ ዲኻ፣ እንዳ ስታላ ዲኻ ክትገብር፣ እንዳ ኣግማል ዲኻ ክትገብር፣ እንዳ ኣሕምልቲ ዲኻ ክትዘርእ፣ ቢዝነስ ማለት ምስቲ መንግስቲ ኣላይን ኮይንዎ ዘሎ ምስኡ ክሰርሕ ዝኽእል ብዙሕ እዩ። 60 ሚእታዊት ወይ 70 ሚእታዊት ህዝቢ ኤርትራ ወዲ ሓረስታይ እዩ። So they know already ሕርሻ እንታይ ምዃኑ። ኤርትራ ናታ መጻኢ ሕጂ እውን እንተኾነ ኣብ ኩንነት ኮይና ካብ ተስፋ ወፂና ክንከይድ ተኮይና it's about ኣብ ነብስና እዩ። Just እቲ ዞባ እቲ ኣብ ዝሓለፈ 60 ዓመት ዘይተቐየረ ፖለቲካ ናቱ ኣብ ዝመፅእ ዘሎ 5 ዓመት ክቕየር ኢልና ክንዛረብ ኣይንኽእልን ኢና። So this is the reality። ከም ሓደ ሪያሊስቲክ ኮይና ክንሪኦ ከለና that means ኤርትራ ኣብ ቀርኒ ኣፍሪካ እንታይ ኣለዋ ክንብል ኣለና። ኤርትራ ብሴኩሪቲ ዓይኒ እታ ዝሓየለት ሃገር እያ። እዚ ኸ ሃገርና ስለ ዝኾነ ንመንግስቲ ወይ ንሰራዊት ከነፀባብቆ ኢልና ኣይኮና። ጭቡጥ ሓቂ እዚ ተፈቲኑ ብልኡላውነቱ ከምኡ ድማ ነቲ ግዝኣታዊ ሓድነቱ ብዝኾነ ይኹን መንገዲ ኣይኮነን ናቱስ ናይቲ ጎረባብቲ ናቱ ወሳኒ ሓይሊ ኤርትራ እዩ። ኢትዮጵያ ትማሊ መራሕቱ መስኪሮምሉ፣ ፕራይም ሚኒስተሩ ጀነራላቱ መስኪሮምሉ፣ ሎሚ ድማ ሱዳን ጀነራላቱን መራሕቱን ህዝቡን ይምስክረሉ ኣሎ። ኣብ ሶማል ተመሳሳሊ። So እቲ ወተሃደራዊ ዓይኒ ናትና ኣብዚ ምልክት ሕቶ የብልናን፣ ንዘለና ምዕቃብን ሞደርናይዝ ምግባርናን ጥራይ እዩ። ስለዚ ሓደ ሓደ ግዜ ኣብ ኤርትራ እንታይ ይርኢ ኣነ መሲልካ፣ ኣብቲ ፅቡቕ ነገርና ጥራይ ክንድቅስ ንመርእ፣ እቲ ፅቡቕ ዘለና ሲ ንውሰዶ እሱ። ኦኬ፣ ፅቡቕ ንዘለካ ብናይ ጆርጆ መረዳእታ ንሱ መሰረት ናትካ እዩ። እቲ ኣገዳሲ ነገር ሃገራውነት ሃኒፅና ኣለና። ሓያል ወተሃደራዊ ዓቕሚ ንኩሉ እንተታት ከፍሽል ዝኽእል ኣይኮነን። ናይ ኢትዮጵያን ገለን ሱፐር ፓወርስ ባክት ዝደገፍዎም ሓይልታት እውን ከምክን ዝኸኣለ መን ምዃኑ ዘፍለጠ ኣለና። ናው እቲ ሕቶ ነዚ ከመይ ጌርካ ተውርሶ፣ ናብኡ ፀገም የብለና፣ ከውርስዎ ከም ዝኽእሉ እውን ርኢና ኣለና። ምክንያቱ ኣብ ዝተፈላለየ ኩነታት ተራእዩ እቲ ኩናት ናይ ሰውራ ወለዶ ድሕሪኡ ዝመፅእ ወለዶ ክወርሶ ኣይኮነን ተባሂሉ ተፈኪሩሉ፣ ናይ 98 ክሳብ 20 ድማ ዋርሳይ ከም ዝወረሰ ኣርእዩ ማለት እዩ። ድሕሪ ዋርሳይ ዝመፅእ ወለዶ ከምኦም ክኸውን ኣይኮነን ተባሂሉ ኣብዚ ትግራይ ዓቢ ኩናት ኣይኮነን፣ ግን ሬላቲቭሊ ኣብኡ እውን ሰራዊት ናይ ኤርትራ ሓያል ምዃኑ ኣርእዩ ኣሎ። ስለዚ እቲ ነገር ተወራሪሱ ዝኸይድ ምዃኑ ወተሃደራዊ ዓይኒ ርኢና ኣለና። ኣበይ ደኣ ኣለና እቲ ተሪፍና ዘሎ ዕዮ ገዛ? ንሕና እቲ ዕዮ ገዛና ሰሪሕና ኣለና። ዕዮ ገዛ ናይ ምክልኻልን ናይ ፀጥታን ተወዲኡ ኣሎ። ተወዲኡ ኣሎ ኢልካ ትገድፎ ኣይኮንካን፣ ግን ከመይ ጌርና ነዚ መንእሰይ እዚ ዕጥቁን ስንቁን ከይፈትሐ ወይ እውን ምክልኻል ዓቕሙ ከይገደፈ ከመይ ጌርካ ኣብቲ ኖርማል ህይወት ንክምለስ ክንፅዕር ንኽእል? ኣብዚ እንታይ ክግበር ይኽእል? ምክንያቱ at some point we have to recognize ንሕና ከም ኤርትራውያን ማዕረ እቲ ወታደራዊ ዓቕሚ ናትና ተዓፃፃፊ ቴክኖሎጂካውን ቁጠባውን ሓይሊ ክህልወና ኣለዎ። እዚ ድማ ህዝብና ንክርህዎ ዘይኮነሲ ንቐፃልነትና ወሳኒ ኢለ እየ ዝኣምን ኣነ። ዝመፅእ ዘሎ 5 ዓመት ብኩሉ ኣነ ዝከታተሎ ዘለኹ እቲ ዓውደ ኩናት ናብ ቴክኖሎጂ ዝቕየር ዘሎ። This is a matter of time። Just overwhelm ክገብረካ ዝኽእል። ራሽያ ሲ ምስ ኩሉ ሰራዊት ናታ ዝበዝሐ ዓቕሚ ናታ ድሮን እዩ ዘሎ ሎሚ። ምክንያቱ እቲ ዓውደ ኩናት ናበይ ይቕየር ኣሎ፣ እቲ ድሮን ድማ ካብ ግዜ ናብ ግዜ እናሓሰረ ብቕልጡፍ ክስራሕ ዝኽእል እሞ ከዓ ዝሓየለ እናኾነ እዩ ዝመፅእ ዘሎ። ስለዚ ኤርትራ ከመይ ገይራ ነዚ ዘለዋ ፀብለልትነት ናብ ቴክኖሎጂን ናብ ቁጠባን ክትቅይሮ ትኽእል? እንታይ ተበግሶ ክንገብር ንኽእል? ከመይ ኢልና ኡይ ከ ክንብል ኣለና ነቲ መንግስቲ ሲሪየስሊ ነዚ ጉዳይ እዚ ክወስዶ? ዋላ ሲሪየስሊ ወሲድዎ ኣሎ እንተበልና፣ if you tell me መንግስቲ ኤርትራ ሲሪየስ ወሲዱ ይሰርሐሉ እንተልካኒ፣ then ክውሰኸሉ ክኽእል ኣለዎ ዝብል እምነት ኣለኒ። Because we don't have time። ኣብዚ ጉዳይ እዚ ክንተርፍ ከዓ ዘዋፅኣና እውን ኣይኮነን። እንታይ ትብል ነዚ ኩነታት እዚ? ብዙሕ ግዜ ደጋጊምካ ትዛረበላ እቲ ናይ ቁጠባዊ ርእስቲ እንድዩ። ኣነ እሰማማዕ ብኸፊል ምሳኻ፣ ካብ ፅቡቕ ድልየት ክንውንጨፍ ኣለና። ነቲ ዝተኸስረና ዕድልሲ we need to catch up quickly። ነቲ ዘሎ ዓቕምታት፣ ኤርትራዊ ዓቕምታት ኣብ ደገ ሞቢላይዝ ጌርካ፣ ፅቡቕ ናይ ኢንቨስትመንት ሃዋህው ኣብ ውሽጢ ሃገር ፈጢርካ፣ I agree with you። እሰማማዕ እየ ምሳኻ። እዚ ዘመን እዚ ናይ ቴክኖሎጂ ዘመን ስለ ዝኾነ፣ ብሕልፊ እዚ ኣርቲፊሻል ኢንቴሊጀንስ ዝፈጥሮ ዕድላት ብናይ ኩናት መልክዕ ጥራሕ ክረአ እውን የብሉን። ኣብነት ናይ ድሮን ቴክኖሎጂ ልክዕ እዩ፣ ኣብ ምክልኻል፣ ኣብ ኩናት ኣዝዩ ወሳኒ ተራ እናተፃወተ እዩ ዝመፅእ ዘሎ ኣብዚ ሕጂ ግዜ እዚ። ናይ ድሮን ቴክኖሎጂ ግን ኣብ ሕርሻ፣ ኣብ ገለ፣ ኣብ ብዙሕ ነገራት ዝፈጥሮ ብዙሕ ብዙሕ ዕድላት ኣሎ። ስለዚ I think እቲ ዘሎ ምሁር ኤርትራዊ ደገ ብሕልፊ ኣብዚ ናይ ኮምፒውተር ቴክኖሎጂ፣ ፕሮግራሚንግ፣ ናይ ICT፣ ኣርቲፊሻል ኢንተሊጀንስ ትምህርቲ ዘለዎ ነቲ ዘለዎ ተመክሮታት ምስቲ ኣብ ውሽጢ ሃገር ኣብ ውሽጢ እቲ EIT ናይ ማይ ነፍሒ ኮሌጅ ዝካየድ ዘሎ ደሓን ምጅምማር ኣሎ። I mean የለን ኣይብልን እየ፣ ግንሲ ንዕኡ ዝድርዕ I think እቲ ቴክኖሎጂ ትራንስፈር የድልያ ኣሎ ሕጂ ኤርትራ። ስለዚ ሓደ ካብቲ ንኩልና ብሓባር ክጠብረና ዝኽእል እቲ ቁጠባዊ ዕብየት ንምምፃእ ክንገብሮ ንኽእል ኣበርክቶ ሞቢላይዝ ክንገብር ወፃኢ ዘለና፣ መንግስቲ እውን ነዚ ምቹእ ሃዋህው ክፈጥር ነቲ ክኢላዊ ዓቕሚ፣ ቁሩብ ቁራቦ ካፒታል ከዓ ደሓን ኣዋህሊሉ ዘሎ፣ ደሓን ተመክሮ ገይሩ ዘሎ፣ ዋላ ብውሱን ደረጃ ከምዚ ኮቴጅ ኢንዱስትሪን ገለን ኣብ ውሽጢ ሃገር ፈጢርካ፣ እሱሲ ከምዚ ኣቋራጭ ዝፈጥረልካ ኣሎ። እዚ ዘመን እዚ ናይ ኣርቲፊሻል ኢንተሊጀንስ ካች ኣፕ እንተዘይገርና ኣብኡ ቀልጢፍና ኣብታ ትውንጨፍ ዘላ ባቡር እንተዘይተሰቒልና ገዲፋትና ክትከይድ እያ። ስለዚ ንዕኡ ንምድራዕ I think ሓደ ካብቲ ኣዝዩ ልዑል ትኹረት ክወሃቦ ዘለዎ መስለኒ። እቲ ካልእ ኣብ ውሽጢ ምምዕባል ቁጠባናሲ the priority of our priorities ምዃኑ ጥርጥር የብለይን። I think ምስዚ ክንሓልፎ ዝፀናሕና እቲ ዝሓለፈ ዓመታት ርዱእ እንድዩ፣ እቲ ናይ ፀገም፣ ናይ ከበባ፣ ናይ ተነፅሎ፣ ናይ እገዳ፣ ናይ ገለ። ሕጂ ብተዛማዲ እሱ እናሓሸ እናሓሸ ኣብ ዝኸደሉ ዘሎ ኩነታት ግን all hands on deck ተባሂሉ I think ኩሉ ኤርትራዊ ከብለሉ ክሰርሐሉ ዘለዎ መስለኒ። ሕጂ ኣነ ንዓኻ ንኣብነት ብዙሕ ግዜ ኣብ ናይ ቁጠባን ተኽእሎ ናይ ወፍሪ፣ ተኽእሎ ናይ ቱሪዝም፣ ናይ ገለ ኣልዒልካ ስለ ትዛረብ፣ ፎካስ ናትካ ከዓ እሱ ስለ ዝኾነ፣ ሆፕፉሊ ንዓመታ ኤርትራ ክትከይድ ከለኻ ልክዕ ከምዛ ዳንኤል ዝገበራ ኣብ ብዙሕ እቲ ባይታ ዘሎ ብፍረሽ ዓይኒ ካብ ደገ ኮይንካ ክትመፅእ ከለኻ ነቲ ኣብ ውሽጢ ዘሎ ዘይረኣዮ ንስኻ ዝረኣየካ ክህሉ ይኽእል። ስለዚ ኣብ ከምኡ ፕሮግራማት ናይ ምስራሕ፣ ንዕኡ ዝድርዕ ሓባራዊ መደባት ኣብ ደገ እንታይ ክንገብር ንኽእል፣ ንኣብነት ናይ ኢንጂኒርስ ኣሶሲዬሽን ኩሎም ኤርትራ ሪጋርድለስ ናይቲ ፖለቲካ ኣረኣእያና ብዘየገድስ፣ ኣትሊስት በዚ ናይ ሞያ መንገዲ ሲ ሓደ ሓባራዊ ክስታይ ኣለና። ኤርትራ ዓድና ክትብልፅግ፣ ቁጠባኣ ሓፍ ክብል ክጅምር እሞ ድሓር ኢቨንቹዋሊ እቲ ንደልዮ ኦፕኒንግ ናብቲ ናይ ፖለቲካ ዲሞክራቲክ ዲስፐንሴሽን ገለገለ ቀስ ብቐስ ክተኣታቶ የኽእለና። ንኣብነት ኣብታ ዝሓለፈት ምስ ዳኒ ዝገበርኩማ ዘተ ብዛዕባ ናይ በዓል ሲንጋፑር፣ ናይ በዓል እተን ካልኦት ኤዥያን ታይገርስ እኳ ኣይጠቐስኩመንን። ኣነ እዚአን ፋሲነይት ይገብራኒ እየን። ከመይ ኢለን እየን ክምዕብላ ዝኽእላ? ናይ ሲንጋፑር ስቶሪ ብሕልፊ እቲ ሊ ኳን ዩ From Third World to First World ናይ ሲንጋፑር ስቶሪ from 1965 to 1995 ኢሉ በተን ንሱ ኣብ ስልጣን ዝነበረለን ግዜ ዝፀሓፋ ዓባይ መፅሓፍ ኣላ። ደጋጊመ ኣንቢበያ እየ። ሕጂ ኦፍ ኮርስ ብቕዓት ናይ መሪሕነት፣ ፅሩይ መሪሕነት፣ ካብ ኮራፕሽን ነፃ ዝኾነ ሊ ኳን ዩ ፍሉይ ዓይነት መራሒ እዩ ነይሩ። ግን ንሱ ከዓ ዝተኣመነላ ኣብታ መፅሓፍ እንታይ ይብል፣ ንዓና ግን ልዕሊ ኩሉ ዝጠቐመና ከዓ ኮልድ ዎር፣ ዝሑል ኩናት ምህላውን ኩናት ናይ ቪየትናምን ንዓና ዕድላት ፈጢሩልና እዩ። ነቲ ኩናት ሲ ሰርቪስስ ክንህብ፣ ነቲ ሰራዊት ናይ ኣሜሪካን ንገለን ብተዛማዲ ብዙሕ ሓገዛት ካብ ኣሜሪካን ካብ ምዕራብን ክንረክብ ኣኽኢሉና ብል እሞ፣ ሲንጋፑር ጥራሕ ዘይኮነት በዓል ደቡብ ኮርያ፣ በዓል ታይዋን እውን ተረባሕቲ ናይቲ ፍሉይ ኩናት ምስ ኣሜሪካ ተፀጊዐን ፅቡቕ ዕድላት ከም ዝረኸባ ክንዝንግዕ የብልናን። ሕጂ ንዕኡ ኣብ ኤርትራ ከመይ ጌርካ ሬፕሊኬት ትገብሮ? ወል፣ 100 ካብ 100 ተመክሮ ናይ ሃገር ኮፒ ጌርካ ክቕዳሕ ዝከኣል ኣይኮነን። ግን ገለ ገለሲ መምሃሪ ዝኸውን ክህልዎ ክእል። ንኣብነት ንወፍሪ ዝዕድም ሃዋሁ ምፍጣር። ልክዕ እቲ ኣብ ተስዓታት ኤርትራ እውን ጀማሚራቶ ዝነበረት ማክሮ ኢኮኖሚክ ፖሊሲ፣ ኢንቨስትመንት ሰንተር ዝነበረ፣ ብሰንኪ እቲ ኩናት ዝተኾልፈና ብዙሕ ዕድላት ነይሩ እንድዩ። ሕጂ ንዕኡ ሪቫይቭ ጌርካ እቲ ኣብ ደገ ዘሎ ኤርትራዊ ዓቕሚ ከዓ ኣብ ረብሓ ሃገር፣ ኣብ ረብሓ ቁጠባዊ ምዕባለ ናይቲ ሃገር ከም ዝሳተፍ ምቹእ ሃዋሁ ምፍጣር፣ I think መንግስቲ ፕራዮሪቲ ኦፍ ፕራዮሪቲስ ሂቡ ዝሰርሓሉ ዘሎ መስለኒ። ግን ካብዚ ዘሎ ዓፀፋ ክሰርዓሉ ከዓ ንምሕፀን። ካብኡ ንላዕሊ ክንሰርሕ ክንውንጨፍ ኣለና፣ ነቲ ዝተኸስረና ዕድላት ከነማልስ፣ ነታ ንብህጋ ኤርትራ ምእንቲ ከነምፅእ። Because at the end of the day ቁጠባዊ ምዕባለ ሰረት እንተ ዘይጌርካ፣ ውሕስነት ናይቲ ኔሽን ቢልዲንግ ፕሮሰስ ውሕስነት ሙሉእ ሙሉእ ገዚፍ ውሕስነት ክህልዎ ይኽእል እዩ። ዋላ ድልዱል ሰራዊት ተሃለወካ፣ ሓይልታት ምክልኻል ተሃለወካ፣ እቲ ሃገራዊ ሓድነት እውን ከምዚ ዘለዎ ናይ ኤርትራ ኣብ ፅቡቕ ደረጃ ተሎሲ፣ you have to have the economic foundation። ንዕኡ ናይ ኢኮኖሚ መሰረት፣ ናይ ቁጠባ መሰረት ስለ ዘድሊ፣ እቲ ቁጠባና ክበራበረሉ ዝኽእል፣ ፍንሕንሕ ክብለሉ ዝኽእል ብዙሕ መንገድታት ሃሰውሰው ምባል፣ ቀፃሊ ዳያሎግ፣ ዲቤት ምግባር ኣብኡ፣ ብሕልፊ ከዓ እዛ ናይ ዳያስፖራ ዓቕሚ ኣብ ደገ ተሰዲዱ ዘሎ፣ ኣጥሪዎ ዘሎ ምሁራዊ ዓቕሚ ማለት ሲ፣ ብሕልፊ ብዚ ናይ ሳይንቲፊክ ፊልድ፣ ናይ ቴክኖሎጂ፣ ናይ AI፣ ናይ ኮምፒውተር ፕሮግራሚንግ ወዘተ ወዘተ፣ በዚ ኣብዚ ኣሜሪካ ዘለኹዎ ክሪኦ ከለኹ ኣዝዩ ኣዝዩ ልዑል እዩ እሞ፣ እቲ ግዜ ትኹረት ክግበረሉ ዘለዎ መስለኒ። ሕጂ ብዚኣ ሓንቲ ናይ ብቐዳማይ ስኻትኩም ናይ ሲንጋፖር ተድንቑ ነርኩም። ኣነ ከዓ በቲ ሓደ ወገን ካልእ ዘድንቆ መራሒ እውን ኣሎ። ሲንጋፖር ባዕሉ እውን፣ ሊ ኳን ዩ እውን ዘድንቆ፣ እዚ ደንግ ሻኦፒንግ ዝበሃል ናይ ቻይና መራሒ፣ ድሕሪ ሕልፈት ሞት ናይ እቲ ዓብዪ መራሒ ማኦ ሴቱንግ፣ ዳንግ ሻኦፒንግ ኣብ ስልጣን ምስ መፀ፣ ነቲ ዘተኣታተዎ ሪፎርም ርኢኻ ብውሕሉል መንገዲ እዩ ኣተኣታትይዎ። ሓደ ዘይገበሮ ጌጋ፣ ዘይኮም ጎርባቸቭ፣ ንሱ ኣቮይድ ዝገበሮ ጌጋ እንታይ እዩ? ኖ፣ ማኦ ኣይኮን እዩ፣ ክትንከፍ የብሉን። ከም ፖለቲካዊ መራሒ ሂስቶሪካል ሮል ተፃዊቱ እዩ። ስለዚ ኣኽብሮትናን ገለመለን ቦትኡ ክህሉ ኣለዎ። ግን ሪፎርም ከነተኣታቱ ሕጂ ግድነት እዩ። We need technology። ቴክኖሎጂ ምስ ምዕራብ ዘሎ ክንስሕብ ክንክእል ኣለና ኢሉ ብዝተወሰነ ደረጃ እቲ ኦፕኒንግ ሪፎርም ኣምፅኡ። እዛ ህብብቲ ጥቕሲ ናቱ ምሻላ፣ "What does it matter if the cat is black or white as long as it catches mice for us?" ኢሉ። ትግርኛ ትርጉም ናይዚኣ እንታይ እያ? ኣብቲ ምጉት፣ ኣብቲ ክርክር ኣብ ውሽጢ እቲ ኮሚኒስት ፓርቲ ዝነበረ እዩ። ንሕናሲ እታ ድሙ ጸላም ድያ ጻዕዳ እንታይ የገድሰና? ኣናጹ ክሳዕ ዝሓዘትልና ጸላም ትኹን ጻዕዳ ትኹን መርሓባ ንበላ። So what he was saying ኣብዚ, you know, too rigid ideological ክንከውን የብልናን። ካብቲ መስመር ናይቲ ዴሳዊ ሰልፊ ናይ ኮሚኒዝም፣ we need capitalism at this stage። ናይ ርእሰ ማልነት፣ ናይ ምዕራብ ዘሎ ቴክኖሎጂ፣ ናይ በዓል ጃፓን ዘሎ ገለ፣ ብሕልፊ ግን ንሱ ትኹረት ዝሃበሉ፣ እዛ ጥቕሲ እዚኣ ክብላ ከሎ መብዛሕትኡ ሰብ ነቲ ናይ ምዕራብ ዝበሎ ይመስሎ። ኣይኮነን። እታ ቀዳመይቲ ትኹረት ናቱ ዝነበረት ናይ ዳንግ ሻኦፒንግ እንታይ እያ? ኣብዚ ክርክር፣ ኣብዚ ምጉት፣ ኣብዚ ጎደቦና፣ ኣብዚ ሳውዝ ኢስት ኤዥያ millions and millions of Chinese, ethnic Chinese ኣለዉ። ኣብ ሲንጋፖር፣ ኣብ ታይዋን፣ ኣብ ኢንዶኔዥያ፣ ኣብ ማሌዥያ፣ ኣብ ፊሊፒንስ፣ እሞ ከዓ ኣዝዮም ዕዉታትን ኣዝዮም ሃብታማትን፣ ኣብ ሆንግ ኮንግ፣ ሆንግ ኮንግ እውን ኣይረሳዕክዋን። ስለዚ ዋላ ኣብቲ ዝሓለፈ ግዜ እቲ ማኦ ሴቱንግ ዝነበረሉ፣ እዚኣቶም ብፖለቲካን ብገለን ኣንጻርና ደኣ ይንበሩ እምበር ኣብዚ ሕጂ ኦፕኒንግ ጌርና ብቐዳምነት ንዕኦም ክስሕቡ ወፍሪ ክገብሩ ኣብዛ ኣንሰስትራል ላንድ ናትኩም ቻይና ዓዲ ኣቦታትኩም ዓዲ ኣቦሓጎታትኩም ቢኮዝ ንሳቶም ተሰዲዶም ኣብ በዓል ፊሊፒንስ ኣብ በዓል ማሌዥያ ሲ ርኢኻ ፎርት ፊፍዝ ጀነሬሽን እዮም ተሰዲዶም ንሳቶም። ገሊኦም ሲ ቅድሚ ሰውራ ቺና 1949 ኣቦሓጎታቶም ተሰዱ እሞ ኣብ በዓል ኢንዶኔዥያ ከዓ ሃብታማት ሃብታማት ኣለዉ ዝበሃሉ ኮርፖሬሽንስ ገለን ዘካይዱ እዮም። ኣብ ሆንግ ኮንግ፣ ኣብ ታይዋን፣ ኣብ ሲንጋፖር ባዕሉ ሊ ኳን ዩ። ሶ ከምዚ ምግባሩ ይብል ሊ ኳን ዩ ንዳንግ ሻውፒንግ ኣዝየ ካብቶም ዘድንቆም መራሒ በሊሕ እዩ። ቻይና እውን ኣብ ሓፂር ግዜ ክትውንጨፍ ምዃና ጥርጥር የብለይን ኢሉ እሞ I think ዋላ ከምቲ ናይ ቻይና ኣካይዳ ይፅንሓና። ንሕና ዴሳውያን ኣይኮንናን። ህዝባዊ ግንባር was never a communist party። ግን ካብቲ ዝፀንሐ ኣዝዩ ብርዱእ ምኽንያታት ናብ ማሕበራዊ ፍትሒ፣ ናብ ምዕሩይ ቁጠባዊ ዕድላት፣ ፀጋታት ናይቲ ዓዲ ንኩሉ እቲ ርሑቕ ከባቢታትን that is very well ፅቡቕ እዩ። እሱ ኣብኡ ብፍፁም ብፍፁም ዝቃወመሉ ምኽንያት የብለይን ኣነ። At this point in time ግን ልክዕ ከምታ ዳንግ ሻውፒንግ ዝበላ what does it matter if the cat is black or white as long as it catches mice for Eritrea። ኩሉ እቲ ዘሎ ናይ ዳያስፖራ ዓቕሚ ሊበራላዊ ድዩ ኣተሓሳስብኡ፣ ኮንዘርቫቲቭ ድዩ፣ ኢስላሚስት ድዩ ብዘየገድስ ኣትሊስት ኣብቲ ቁጠባ ዝምልከት ዘለካ ዓቕሚ ንኸተዋፍር ምቹእ ሃዋሁ ፈጢርናልካ ኣለና። ንዓ ኣዋፍር፣ ንዓ ክእለትካ ኣብ ጥቕሚ ረብሓ ሃገርካ ኣውዕሎ። ኤልያስ፣ ምሳ ጽቡቅ ጌርካ ክትቅጽላ ቅጽላ ምንታን። I think what Eritrea needs እቲ ኣብ ንኣብነት ካብ ብዙሓት ኢንቪቴሽን ይመፀኒ እዩ፣ ኤርትራ ኣቲኻ ረኣዮ ገለ። I love that። ሓደ መዓልቲ ክኸውን እዩ፣ but ሓደ ኣክቲቪስት፣ ሓደ ናይ ዩቱብ ፐርሶናሊቲ ኣብ ኤርትራ ኣትዩ ስለ ዝረኣየ ወይ እውን ስለ ዝገበረ ክመፅእ ዝኽእል ዓቢ ለውጢ የለን። We all know that። ነቲ ዘሎ ሪያሊቲ፣ ነቲ ዝግስግስ ዘሎ ዕማማት ንዑ ኣምፕሊፋይ ክንገብሮ ደስ ዝብለኒ ዓደይካ ስለ ዝኾነ። The most important thing is ንኣብነት ኩሉ እዚ ትብሎ ዝፀናሕካ ወላ ሓንቲ ዲቤት እውን የለን። This is what we need to do። Like ኣብ ኢድካ ዘሎ ወርቂ ዘይምጥቃም ኮይኑ እዩ ዝስምዓኒ ንዓይ። The fact that we are talking about this thing is like ንዓይ ይስምዓኒ ብሓቂ። ምኽንያቱ ንሓደ ቻይናዊ ኢንቨስተር ከተምፅእ፣ ንሓደ ስዑድያዊ ወይ ንሓደ ግብፃዊ ወይ ንሓደ that's a difficult task። ምኽንያቱ እንታይ ክገብር ናብ ኤርትራ ዝመፅእ? ወርቂ ኣለዋ ኤርትራ፣ so does every ቀርኒ ኣፍሪካ። ተረዲኻኒ? Everybody has this። ኤርትራ ካብ ናይ ካልኦት ፍልይ ዝበለ ፀጋ የብላ። ስለዚ ኣልተርናቲቭ መጀመርያ ኣብ ዓዱ ኢንቨስት ክገብር ይኽእል። ስዑድያ እንታይ ንክብል እየ፣ ስዑድያ መዓት ወርቂ ኣለዎ። Everybody has resources። ኤርትራዊ ግን መጀመርያ ካፒታል ኣለዎ፣ ፍልጠት ኣለዎ፣ ሃገሩ ይፈቱ፣ ሃገሩ ክትምዕብለሉ ይደሊ፣ ኢንተርናል ኢንሰንቲቭ ኣለዎ። So like this should never need debate ወይ ዲስካሽን ዘድልዮ ኣይኮነን። ዋላ ኣነ ኣብ ናትካ ቁሩብ ትለ የጉድለያ ሚኒማይዝ ክገብራ ይደሊ። እንታይ ይደሊ መሲልካ? እቶም ኣብ ፖለቲካ ደየለዉ ገለ፣ ኤርትራዊ is a very pragmatic። መንግስቲ ኤርትራ ነቶም ነቲ ሃገር ኣብ ግዜ ሕማቓ ዝጓየዩላ ዝነበሩ ንዓኻን ንዓኾን ዝኣመሰሉ ንእሽተይ ኣፍ ደገ እንተኸፊትሎም ኤምባሲታት ናይ ኤርትራ ሪጋ ናቱ ለይትን ቀትርን ክቕፅል እዩ። I'm telling you፣ ኤርትራዊ ተወዳዳሪ እዩ። ኣብ ሊብያ ከለና ንባሕሪ ክንሰግር ማለት እዩ፣ ባሕሪ ሲ ክቐትለካ ዝኽእል እዩ። Everybody is talking about ኣብ ዓዲ እንግሊዝ ምሳተው እንታይ ክኸውን ምዃኑ። Everybody, you know, there is እቲ ባሕሪ ሲ ስታቲስቲክ ገለ ካባና ክመውት ምዃኑ ይፈልጥ እዩ፣ ግን nobody cares about that, nobody። እንታይ ማለት፣ ኤርትራዊ ኣግሬሲቭ እዩ፣ ህይወቱ ክቕይር ዝደሊ እዩ። ብሰሃራ ሞት ከም ዘሎ ኣነ ኣብ ከረን ከለኹ ብሰሃራ እቶም ጎረባብተይ ኣብ ሓንቲ መርከብ መይቶም፣ ኦልሞስት ከባቢ መዓልቲ ሰማእታት ዝመስል መዓልቲ ሞት ነይሩ። ካብ ገዛ ናብ ገዛ ንኸይድ ነርና። ኣብ 2005 ዘጋጠመ እዩ። ቀረባ ቤተሰብናን ጎረባብትናን እዮም መይቶም ኣብኡ። ኣደይስ እንታይ ትብል ነይራ ሽዑ? So you see፣ እንታይ ከም ዘጋጥም ንኣይሲ ከለብሞ ኢላስ ተሓጒሳ ማለት በታ ሓዘን ሓዚና ከላሲ ነዚ እናሰምዐስ ኮን ኣይከይድን ይኸውን ኢላ ሓሲባ ማለት እዩ። Guess what? ብዙሕ ሰብ ከይዱ ድሕሪኡ። ላይክ እቲ ክኸይድ ዝሓሰበሲ ይሞት እዮም ኢሉ ጠጠው ኣይበለን። ኣብ ሱዳን ከለና ሞት ኣብ ባሕሪ ከም ዘጋጥም ንፈልጥ ነርና። Nothing stops us። እንታይ ማለት እዩ? ኤርትራዊ ክገብር እንድሕር ደልዩ ጠጠው ዘብሎ ሓይሊ የለን። መንግስቲ ኤርትራ ንኸይንስደድ ኩሉ ዓይነት ሓፁር ገይሩ እዩ እኮ፣ ኩሉ ዓይነት ሓፁር። ከመይ ጌርካ ጠጠው ተብሎ ንሰብ? ኤግዛክትሊ እዚ ሃዲሙ ዝወፀ ከምቲ ሃዲምዎ ዝወፀ ክኣቱ እንተደሊኻዮ ድማ there is a simple logic. Just create opportunities. You don't need to do anything. ኣብዚኣ ሕጂ ኣብ 2025 ኮይና ክንዛረብ ከለና መብዛሕትኡ ኤርትራዊ ከምዚ ከማይ ብሊብያ ዝመፀ 10 ዓመት፣ 15 ዓመት፣ መዓት ዓመታት እዩ ገይሩ ዘሎ። ንስደት ተመንይዎ እዩ፣ ዝኣክል ሒዙ ኣሎ። ኤሮፓ ድማ፣ ብፍላይ ኤሮፓ ዘለና ንጎ ምሸትን ወረ ኩናትን ወረ ኩናትን ክዛረቡ እዮም ዝውዕሉ ዘሎ። So we really need plan B. Seriously plan B ይደሊ ኣሎ ህዝቢ ኤርትራ። ፕላን B ድማ ፕላን A ክኾነና ዝግባእ ሃገርና ኣለና ንሕና። So መንግስቲ ኤርትራ ወዓል ሕደር ዘየድልዮ ሓደ ምስ ኤርትራ ቀረባ ርክብ ዘሎ ምስቲ መንግስቲ እውን እንታይ ኢሉኒ፣ እቲ መንግስቲ እኮ ሓልዮት ኣለዎ ናይቲ ህዝቢ፣ ትሕተ ቅርፂ ዘይተዳለወ፣ ፋይናንሻል ሴክተር ዘይተዳለወ፣ ከምዚ ከይተዳለወ ከሎስ ከመይ ገይሩ እዩ ንሰብ ኢንቨስት ክብሎ እዩ ዝደሊ፣ ክዕድሞ ኢሉኒ። ኣነ ኸ ከይዱ እቲ ሰብ ክኸስር ዘይገድፎ ኢለዮ። ኣብ ካልእ ከይዱ እኮ ይኸስር ኣሎ፣ ይብላዕ ኣሎ እኮ እቲ ሰብ። ነቲ ሰብ ይእቶ ኣብ ዓዲ ይኽሰር። ምኽንያቱ ኣብ ኤርትራ እንተኸሲርካ ተን ገንዘብ እያ ካባኻ ጎዲለን እምበር ኤርትራዊ ከሲቡ ዘሎ ወይ እውን ሓደ ድኳን ናይ ኤርትራ እዩ ረኺቡ ዘሎ ወይ ሳምቲንግ ኣብ ኤርትራ እዩ ጠፊኡ ዘሎ እቲ ገንዘብ። ተርዲኻኒ? እቲ by all accounts ናብ ኤርትራ ገፁ ዝኸይድ ገንዘብ ክሳራ የብሉን ነቲ ሃገር። ግለሰብ ገንዘብ እዩ ካብ ሓደ ናብ ሓደ ክሰግር ከሎ እዩ ክሳራ እምበር ኣብ ሃገር ደረጃ ክትሪኦ ከለኻ ክሳራ ዝበሃል እውን የለን። ሜይቢ እቲ ሪሶርስ ኤፊሽንትሊ ከይሰርሕ ይኽእል እዩ። እንታይ ይብለካ ኣሎ መሲልካ ኤልያስ? ነቲ ዘሎ ኣብ ደንበ ሃገራውነት ሒዝካ ዘይብገሰሉ መንገዲ ክህሉ ኣይግባእን እዩ። ንኣብነት ካብ 2026 ኣቢልና ክንጅምሮ ኢና ክበሃል ከሎ ንዓይ ኦልሬዲ 6 ወርሒ ተኸሲሩ ኣሎ። ምኽንያቱ ሎሚ ንገሩና ክንከይድ ንደሊ ኣለና ዝብሉ ሰባት ስለ ዘለዉ። I know those people። ምኽንያቱ ዕድሜና ከይዱ ስደት ኣሰልቺና፣ we really want to build a home። ከማን ንትካላት ዝሓስቡ ይኮኑን። ገዛ ክንሰርሕ ደሊና፣ ዋላ ስለምንታይ ካብ ባጽዕ 40 ኪሎ ሜትር ሓድሽ ገጠር ጽርግያ ማስተር ፕላን ጌርካ ኣብዚ ስርሑ ዘይትብሎ? ሓድሽ ከተማኻ ትምስርት። ከምዚ ከም ዘጋጥምሲ ኣብ ዓዳ ንመበቆል ዓደይሲ ካብታ ንሕና ንፈልጣ ዓዲሲ ነይሮም ኣብኡ ፋሕፋሕ ዝበሉ ሰብ ስለ ዝነበሩ ሓደ በረኻ ሂቡሲ ኣብዚ ዓዲ ኩኑ ኢልዎም። እቲ ዓዲ ንሱ ኩኑ ዝበሎም I think ኣብ ዝሓለፈ 15 ዓመት ዝበልዋ እያ። ንሳ እታ ከተማ ኮይና within short period of time እቲ ቀደም ዓዲ ዝነበረ ወፃኢ ኮይኑ ኦልሬዲ። እንታይ ንማለት እዩ? It's so simple። እቲ ሎጂክ እቲ መንግስቲ እንድሕሪ ንእሽተይ ማስተር ፕላን ገይሩ ዋላ ኣብ በረኻ ማለት እዩ ሰብ ዘይብሉ ቦታ ኣብዚ እተው እንድሕሪ ኢሉ ነቲ ሰብ ከዓ ስራሕ እንድሕሪ ኢልካዮ ሰብ ይሰርሕ እዩ። ተዲኻኒ? ኣብ ከባቢ ከረን እዚ ብዙሕ ግዜ ኢና ርኢና። ሓጋዝ ዝበሃል ንእሽተይ ዓዲ ነይሩ። ስርሑ ምስ በሎም ኩሉ ሰብ ካብ ከረን ንሓጋዝ ከይዱ፣ ሓጋዝ ዝጸበቐት ከተማ ናይቲ ዞባ ዓንሰባ ክንብላ ንኽእል ኦልሞስት። ስለምንታይ? ንሰብ እንድሕሪ ግበር ኢልካዮ ይገብር እዩ ሰብ። ንዓኻ ኢሉ ዘይኮነስ ንነብሱ ኢሉ ይገብር እዩ። ኩሉ እዚ ሲስተም እዚ ድማ ንኤርትራ ከም ዘድልያ ንፈልጥ ኢና። ዝኾነ ሰብ ናብ ኤርትራ ዝኣቱ ገዛ ድዩ ክሰርሕ፣ ጀርዲን ድዩ ክሰርሕ፣ ጣሕኒ ድዩ ክኸፍት፣ ወላ I don't know ፋብሪካ ድዩ ክኸፍት፣ ሆቴል፣ መንግስቲ እዩ ዝኸስብ። ነዚኣ ዘይትርድኦ ብዙሕ ሰብ ኣሎ። ሰብ ኣብ ኣገልግሎት ተገቲሩ ከሎ፣ ኣብ ግንባራት ኮፍ ኢሉ ከሎ፣ and ኣብ ግንባር ንዘሎ መንግስቲ ኤርትራ እንታይ ክገብሮ? ካበይ ከምጽእ መንግስቲ? ኣብ እገዳ ነይሩ፣ ኣብ ሽግር ኣሎ ትብሎ እንተኾይና፣ ካበይ የምጽእ እዩ መንግስቲ ነዚ ኣብ ግንባር ዘሎ ከጣይሶ? ስለዚ help the people to help the government። ስለዚ እቲ መንግስቲ ብዘይ ኩሉ ዓይነት ገይሩ፣ ወላ ኣብ ዓመት 10 ሰብ ይኹኑ፣ ወላ 100 ሰብ ይኹኑ፣ ሪጋ ሒዞም ዝነበሩ፣ ንዓመታት ኣብቲ ደንበ ሃገራውነት ዝነበሩ፣ ነዚኦም እንድሕር ኣምፅኡ ኣብቲ ሲስተም እትይዎም፣ ድሕሪኦም ካልኦት ክመፁ እዮም፣ ኩሉ ሰብ ንሃገሩ ክምለስ እዩ። And this is exactly እንታይ ንደሊ ኣለና። ነዚኣ ንምግባር ግን መጀመርያ ከም በዓል ኤልያስ ኣማረ ዝኣመሰሉ ነቲ ኩነታት ዝርድእዎ፣ ኣብ ዲያስፖራ ንዘሎ ሰብ ኮሚተ፣ ሓደ ኢፌክቲቭ ናብ ዓዲ ንክትከይድ ዝሕግዘካ ኮሚተ ክህሉ ኣሎ። I mean ሶማልያ ሲ ኩናት ከለዎ እዩ ሰብ ኢንቨስት ዝገብር ዘሎ ኣብ ሶማልያ። ኣብ መቃዲሾ ሲ ኣብ ሰሙን ሓደ ግዜ ዝፍንጀር ኣሎ። ኣነ ይሓርቕ እየ ብሓቂ። ኣብ ኤርትራ ማስ when was the last time ቦምብ ዝተተኮሰ? የለን ከማን ኣብ ታሪክ። So why are we not doing what we are supposed to do? ስለ ዝብል እየ ኣነ ካብ ልበይ ነቲ ኩነታት ዝብሎ። ምክንያቱ this is exactly ኤርትራ ትደልዮ ዘላ፣ ኤርትራዊ ዝደልዮ ዘሎ፣ መንግስቲ ኤርትራ እውን ዝደልዮ። ክንደይ ግዜ ተዛሪቡ ኣሎ። ከመይ ጌርካ ነዛ ጉዳይ እዚ ኣብ ግብሪ ትገብራ ግን ንዕዑ ዴዲኬት ዝኾነ ሓደ ቲም ክህሉ ኣለዎ፣ ኣብ ደገን ኣብ ውሽጥን። እቲ ውሽጢ ዘሎ ነቲ ውሽጣዊ ጉዳይ ዝገብር፣ እቲ ደገ ዘሎ ድማ ነቲ ኣብ ደገ ዝግበር ዝሕግዝ ማለት እዩ። ንሕና ድማ እቶም ሚድያ ነቲ ህዝቢ ከመይ ጌርካ ካብ ገዝኡ ኣእሚንካ፣ ጎስጒስካ፣ ደሪፍካ፣ ዘሚርካ ንዓዱ ትመልሶ ናትና ስራሕ ይኸውን ሽዑ። ስለዚ ብኸምዚ እያ እታ ሃገር ክንሕግዛ ንኽእል በሃላይ ኣነ። 100 ካብ 100 እሰማማዕ ምሳኻ። እቲ ኣብዚ ግዜ እዚ ርኢኻ፣ እቲ ኣጀንዳ ናይ ዲቤትና ኮይኑ ዝጸንሐ ብዝሓለፈ ነዊሕ ዓመታት ፖለቲካ ዝዓብለለ ኮይኑ እዩ ጸኒሑ። ሕጂ ሌዘር ፎካስ መብዛሕትኡ እቲ ዘረባና፣ ዘተና፣ ክትዕና ኣብ ቁጠባ ዘተኮረ ክኸውን እንተዝኸውን መረፅኩ። ኣይ ቲንክ በዚ ዓይኒ ክርእዮ ከለኹ ከዓ ዓቕምኻሲ ኣናኢስካ ኣይትርአ በሃላይ እየ ጆርጅ ሓወይ። You have huge followers። ብዙሕ ኢኻ ኣስተምህሮ ትህብ ብዛዕባ ናይ ስቶክ ኤክስቼንጅ፣ ብዛዕባ ናይ ክሪፕቶ፣ ብዛዕባ ገለ። እቲ ፎካስ ናትካስ ኣብ ቁጠባ ኮይኑ ስለ ዝፀንሐ፣ ኣብ ናይ ዩጋንዳ ዘለዉ ኤርትራውያን ተመክሮ፣ ኣብ በዓል ሩዋንዳ፣ ኣብ ገለ፣ there's something ኣብ ኩሉ እቲ ኤርትራዊ ዳያስፖራ ዘለዎ ሲ ክንመሃሮ ንኽእልን ከነበርክቶ ንኽእልን ዓቕምን ፍልጠትን ኣሎ። ሕጂ ነዚ ሃርነስ ናይ ምግባር ንዕኡ ናይ ምችቻእ እቲ ሚድያ ዝፃወቶ ተራስ ኣቃሊልካ ዝረአ ኣይኮነን በሃላይ እየ ኣነ። ስለዚ እቲ ቀፃሊ ክንድቅስ ክንትስእሲ ኤርትራ ይንረስዕ ድዮም ኢሎም ኣቦና ስራጅ። ሕጂ ብዛ ግዜ እዚ ከዓ ክንድቅስ ክንትስእ ቁጠባና ኣይንረስዕ ክኸውን ኣለዎ እቲ ጭርሖና። ማሲ ኤርትራ ክንርስዕ ኣይኮናን ኤልያስ። ኤግዛክትሊ፣ ኤግዛክትሊ። ሌዘር ፎካስ ናትና እንታይ እዩ? ኣንተርፕረኑርሺፕ እንታይ ፖሲቢሊቲስ ኣሎ? እንታይ፣ ንኣብነት ሲ ኣብ ኬንያስ፣ ኣብዚ ኖርዘርን ኬንያ ቅድሚ ሕጂ ገይሮሞ ዘይፈልጡ፣ ፀባ ናይ ግመል ልዑል ጠለብ ከም ዘለዎ ኣብ ኤውሮጳ ፈሊጦም፣ ፕላስ ስጋ ከዓ ፓኬጅ። They started cottage industry ብኡ። በቃ ዓብዪ ናይ ከምዚ ዴይሪ ፋርም ናይ ካመልስ ገይሮም። ሕጂ መብዛሕትኦም ሶማሊስ እንዲዮም ኣግማል ገለ ዘብሉ፣ ዋላ እቶም ኪኩዩ ትኽስብ ኣላታ ምስ ፈለጡ ኣብ ከምኡ ዓይነት ክስታይ ኣትዮም ኣለዉ። The Kikuyus are amazing ክስታይ፣ ሓርኮትኮት ባህልቲ እዮም። ኣሎ ዝድነቕ ባህርያት ናቶም። ሩዋንዳ እቲ ስርዓት ብዙሕ ዕቃበታት የለወኒ፣ ግን there must be something ካብቲ ናይ ሩዋንዳ ስታይ እውን፣ you know፣ ዘይቀንእ ኣይወለድ ከም ዝበሃል ቅዱስ ቅንኢ ሓዲሩና ሲ፣ if this can be done there፣ ኣብ ኤርትራ ከዓ ከምዚ ክንገብረሉ ዘይንኽእል ምኽንያት የለን። እቲ possibilities are endless። ኣብ ኤርትራ ንኣብነት ፈቆድኡ ዝበቁል ዕረ ኣሎ፣ ኖ? ኣሎ። ኣሎ፣ ጾሚቕካ ድዩ ገለ ፓኬጅ ጌርካ መስሪሕካ ኣዝዩ ልዑል ልዑል ጠለብ እዩ ዘለዎ ኣብ ዓለም። ኣብኣ ከለኻ ከስሓካ ኢለሲ ካብ ምሕር ዕረሲ ናይ ዕረ ቦታ ነይርና ኣብ ዓድና። እቲ ቦታ ሲ ግረ ከምዚ ጎቦ ዕረ ገለ ይበሃል፣ ማለት ቁም ነገር ዘይብሉ እዩ ዕረ፣ ኖ? I think I'm pretty sure ኣጥፊኦሞ ኮኑ እዮም፣ ምክንያቱ kind of wasted place ስለ ዝነበረ፣ ከምዚ and there you see፣ ማለት እቲ ዌስት ናትና ዝኾነ ሲ ፕሪሽስ ኣሰት ኮይኑ። Oh my God። እቲ ኣንተርፕረኑርሺፕ ዝድርዕ መደባት ምድላው፣ ኣነ ሕጂ I'm guilty፣ መብዛሕትኡ እቲ መደባት ናተይ ፖለቲክስ ሰንተርድ እዩ፣ ናብ ፖለቲካ ዝዛዘወ እዩ። ሕጂ እዚ ናይ ፖለቲካ መድረኽ ዳርጋ ናብ ውሑስ ደረጃ እናበፃሕና፣ ናብቲ በረል ኣማን ዝበሃል እናኣተና ኣብ ንኸደሉ ዘለና፣ I think ናይ ቁጠባ ዝምልከት መደባት ዝያዳ ከነዳሉ፣ ዝያዳ ናይ ኢንጂኒርስ ኣሶሲዬሽን ተመስሪቱ ገለ ኣበርክቶ ክገብር፣ ብውሱን ደረጃ ሕጂ ኣሎ እንድዩ። ንኣብነት ማተማቲሽንስ፣ ኣብ ማተማቲክስ ዝግደሱ ገለ ሰባት ኣለዉ። ኣነ ሕጂ ከም በዓል ዶክተር ጊደዎን ፈልጥ። ኣብታ ክስታዮም ኣለዉ ገለ ግሩፖ ነፍሲ ወከፍ ሳመር ኣብ ዕረፍቶም ንኤርትራ ከይዶም እንተ ኣብቲ ኮሌጃት ንማስተርስ ለቨል ክምህሩ፣ እንተ ነቶም ናይ ሃይ ስኩል መምሃራን ብዛዕባ ማተማቲክስ ዝምልከት ሓድሽ ኣገባብ ኣመሃህራ ከተኣታቱ ከምዚ ዓይነት ኣበርክቶስ ዝገብሩ ኣለዉ። ሕጂ ከምኡስ እናበዝሐ እናበዝሐ ክኸይድ እሞ እዚ ቴክኖሎጂ ትራንስፈር፣ እተን ኣናፁ ዝሕዛ ፅቡቓት ደማሙ ፀላም ድያ፣ ፃዕዳ ድያ፣ ጉራጉራ ድያ፣ ሓሙኽሽተይቲ ድያ ብዘየገድስ ኩሉ ኣበርክቶ ዝገብረሉ I think ባይታ ናይ ምፍጣርሲ ንሕና እውን ንዕኡ ድፍኢት ናይ ምግባር እቲ ሚድያስ ሮል ኣለዎ በሃላ እየ። ብሕልፊ ከምዚ ናትካ someday when I grow up I want to be like Giorgio Dirar በሃላይ እንደ ኣነ። You have a huge following፣ 300,000ን ገለን ሰብስክራይበርስ ኣለውኻ። ኤልያስ፣ ስለዚ what you're doing is good። ድርዓዮ ንዕኡ ዝያዳ። Quite frankly እቲ ትገብሮ ዘለካ ፎካስ ኣፕሪሺየትድ ምዃኑ ጥራሕ ከስምረሉ ዝደሊ። እንታይ ክብል ኢለ ክትቅፅል እንዲኻ፣ ብዛዕባ ቁጠባ ምዝራብ፣ ሓቂ ንምዝራብ ኢሪቴቲንግ እዩ ንሰባት። And this is also ንዓይ ዘሕዝነኒ ንሱ እዩ፣ because my passion is economics and ብኣፈይ ጥራይ ዘይኮንኩስ I really ኣብቲ ሪል ቁጠባ እውን ዝነብር ኢንቨስተር እየ። It's everyday job እዩ ንዓይ ኢንቨስት ምግባር። Everyday ምስ ማርኬት ኣለኹ። And ወላ ኣብ ሪል ኢንቨስትመንት እውን ብዙሕ ፈቲነ። And ወላ እዚ ንኣብነት ኣብቲ ሓሳባት ክንህብ ከለና እቲ ሰብ ሪሰፕቲቭ ስለ ዘይኮነ ከምዚ ልዕሊ ዓቕሚ ትነግሮ ዘለኻ ስለ ዝመስሎ፣ ሞር እቲ ሰብ ነቲ ዘሎ ኩነታት ናይ ፖለቲክስ ዝያዳ ንዑ ስለ ዝገብር ነቲ ፖለቲካ ከም እናገለፅካ ግን ምስኡ እናሓወስካ ኢኮኖሚ፣ ቴክኖሎጂ ገለ እምበር በይኑ እቲ ኢኮኖሚ is quite dry፣ ንህዝብና ኣይግደሰሉን እዩ ክትሪኦ ከለኻ። ሕጂ እንታይ እዩ፣ my passion is economy and እቲ politics is something ኩሉ ኣነ ብናተይ መረዳእታ ቁጠባ እዩ ፖለቲካ። ቁጠባ ማለት is everything። ውግእ ቁጠባ እዩ፣ ፖለቲካ ቁጠባ እዩ። If you have እታ ኢኮኖሚ ትበሃል ማስተር እንድሕር ጌርካያ the rest things ቁሩብ ብልሒ ጥራይ ዘድልየካ። እታ ኤርትራ ሕጂ በቲ ዝኸበደ መንገዲ እያ ቦታ ሒዛ ዘላ። እዚ እቲ ኢኮኖሚ ፍሪዝ ገይሮምካ ከለዉ ሚሊተሪ ሓያል ክትከውን ሲ ኢምፖሲብል እዩ ብናይ ብዙሓት ካልኩሌሽንስ። That's why ሳንክሽንስ ዝጥቀሙ ኣሜሪካ። They know ኢኮኖሚ እቲ ነቲ ሃገር ዘንቀሳቕሶ። If you cripple the economy, the government and the military and everything ክወድቕ እዩ፣ ናይ ግዜ ሕቶ እዩ ዝብል ካልኩሌሽን እዩ ዘሎ። ስለዚ everything comes down ኣብ ኩና ኣብ ቁጠባ። ቁጠባ ክበሃል ከለኻ it starts from ourselves እየ ኢለ ዝኣምን ኣነ። መጀመርያ ሰብ ካብ ነብሱ እዩ ዝብገስ። ንነብሱ ከይኮነ ንሃገር ክኸውን ኣይክእልን። ሃገራት ከዓ ብተፈጥሮን ስሱዓት እየን። ዝገብረለን እምበር ክገብራልካ ኣይደልያን እየን። ኣሜሪካ ኣይትደሊ፣ ኤውሮጳ ኣይትደሊ፣ ኢቭን ስዊስ ኣይትደልን እያ። ትገብረሉ ሰብ ኣይትደልን እያ። ዝህባ ሰብ እያ ትደሊ። ኤርትራ ድማ ከም ካልኦት ሃገራት ዝገብረላ ብትምህርቲ ድዩ፣ ብቁጠባ ድዩ፣ ብገንዘብ ድዩ። ነዚ ክንገብር ተኮይንና ኸ ኣብ ኤውሮጳን ኣሜሪካን ንነብር ተለና መጀመርያ ነቲ ኣብ ከባቢና ዘሎ ጸጋታት ብዝከኣለና ክንጥቀመሉ ኣለና። ነዚ ክጅምር ከለኹ ኣነ በዚ ጀሚረ ክንመሃር ኣለና። ኣብ ኤውሮጳ እንታይ ስቡሕ ግራት ትምህርቲ እዩ፣ ክትመሃር ኣለካ። እዚ ሞያ ትምህርቲ ማለት ካብ ዩኒቨርሲቲ ጥራይ ኣይኮነን፣ ሞያ ክሕዝ ክኽእል ኣለዎ ሰብ። ሞያ ኢኻ ዝያዳ ንኤርትራ ዘድልያ። ስለዚ እዚ ነገር እዚ ተበፂሑ ዝብል እምነት ኣለኒ። ዝኣክል ሞያ ተደሊቡ ኣሎ፣ ዝኣክል ክእለት፣ ዝኣክል ገንዘብ ካብ ሕጂ ንደሓር ኣብ ኤርትራ። ሕጂ ናብ ኤርትራ ክንከይድ ከለና ብዙሕ ሰብ ኣንተርፕረነርሽፕ፣ ኢኖቬሽን፣ ቢዝነስ ክብል ከሎ ልክዕ ከምዚ ሶፊስቲኬትድ ፋብሪካታት ወይ እውን ገለታት ብዩ ዝወስዶ። ኣነ ግን እንታይ እየ ዝብል፣ ቢዝነስ ክበሃል ከሎ ኣቦኻ ጀርዲን እንተነይርዎ ከመይ ጌርካ ነቲ ጀርዲን ተማዕብሎ እዩ ቢዝነስ። ሲምፕል። ጀርዲን እንተነይርዎ ኣቦኻ ከመይ ጌርካ እንዳ ስታላን እንዳ ደርሁን ትውስኸሉ፣ ነዚ ድማ ከመይ ጌርካ ሞደርናይዝ ጌርካ ንሱዳን ወይ እውን ንስዑድያ ክሸጦ ትኽእል። That's how ንኤርትራ ዘድሊ ቢዝነስ እዩ። ካብቲ መንግስቲ ሰሪሕዎ ዘሎ፣ መንግስቲ ዲጋታ ሰሪሑ ኣሎ እንድሕር ኢልና let's build on that. Exactly ኣብቲ ትሕቲ ዲጋ ኢሪጌሽን ዲኻ ክትገብር፣ ዲጋ ዲኻ፣ እንዳ ስታላ ዲኻ ክትገብር፣ እንዳ ኣግማል ዲኻ ክትገብር፣ እንዳ ኣሕምልቲ ዲኻ ክትዘርእ። ቢዝነስ ማለት ምስቲ መንግስቲ ኣላይን ኮይንዎ ዘሎ ምስኡ ክሰርሕ ዝኽእል ብዙሕ እዩ። 60 ሚእታዊት ወይ 70 ሚእታዊት ህዝቢ ኤርትራ ወዲ ሓረስታይ እዩ። So they know already ሕርሻ እንታይ ምዃኑ። ጥራይ እንታይ ዘድልየካ? ንእሽተይ ስልጠና፣ ንእሽተይ ምኽሪ፣ ንእሽተይ ኣገባብ ኣተሓሕዛ። ስለዚ እቲ ኤርትራ ትደልዮ ዘላን ትሰርሖ ዘላን እቲ ደገ ዘሎ ሰብን ብሓደ ኮይኑ ነቲ ቁጠባ ናብ ካልእ ንክንሰግሮ ከቢድ ኣይምኾነን። እቲ ዘሕርቐኒ ንዓይ ኤርትራ ነዚ ትፈልጦ እያ። I mean መንግስቲ ኤርትራ ሲንጋፖር ክንከውን ኢና ክብል ከሎ they really thought about it። ሓሲቦም እዮም ኢሎም። ሃንደበት ኣይኮነን ነይሩ። ማሕበራዊ ፍትሒ፣ ጸጋታት ናይቲ ሃገር፣ ብዝሒ ናይቲ ሰብ፣ everything calculate ገይሮም ዝበጽሖ conclusion እዩ ነይሩ። So they already knew how to make things ልክዕ ከምቲ ንሕና ንደልዮ። ኤርትራ ሃብታም ሃገር ንክትከውን they had a plan። And እዚ ሕጂ እቲ they already knew this፣ እቲ ዘሎ ጸገማት ጠጠው ስለ ዘበሎ እዩ። ነቲ ኣብ 90ታት ዝነበሮም ሓንጎል ከመይ ጌርና ንድሕሪት ንመልሶ ሕጂ? How can ነዞም ሰባት እዚኣቶም ሲ ነታ ኣብ 90s ገይሮማ ዝነበሩ መንገዲ ናብኣ pivot ንገብሮም፣ እቲ ናይ security ሕቶ ከይተቐየረ ከሎ? And this is why your voice is very important, ኤልያስ። ማለት ንሕና እቲ ሚድያ፣ ሚድያ እኮ ማይክሮፎን እዩ። You give us good thing, we amplify it. That's media። ቀሊል ስራሕ ኣይኮነን። ንሃገርካ ቀዲምካ ክትሰርሕ፣ ነቲ ረብሓ ህዝብኻ ክትሰርሕ ቀሊል ኣይኮነን። ዋጋ ኣለዎ። ዝፈልጠካን ዘይፈልጠካን ክፀርፈካ እዩ ዝውዕል። At some point እዚ ሓደ ናተይ ambition ካብዚ ሚድያ ከመይ ጌርካ disappear ትገብር እዩ። This is one of my goals. I mean, how can you disappear from media? Because it just influences every facet of your life. ዋላ እኳ እቲ ፅቡቕ ነገር ፅልዋ ትገብረሉ ገለ እንተኾነ፣ ኣብ ገለ point ግን you really want to disappear from this thing and ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገንኡ ሓቢኡ ጠሚትና ወፂኡ ካብ ደንጎ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚትና ወፂኡ ካብ ደንጎ። ምስ መጸና ባይ ሃሪፉ ቀላይ ኣኽቲቱ ኣፍላይ። ዓይኒ ምስ ሰፍጠተ ዓይኒ ጸላትና ገጢምናዮ ንንበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክደፍእ ድሎ ኢልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታ ናይ ኣቦ ቀንዴል ፍትሒ ኣብ ጎኑ ሓቢኡ ጠሚቱና ወፂኡ ካብ ደንጎ ንገዛና ገብራ ገዙ። ዓይኒ ሓሳብ ዓይኒ ተዛባይ ዓይንና ኣንቂሩ ከጸልምት መጻኢ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት፣ ድልውነትና ድልውነት፣ ድልውነትና ድልውነት፣ ድልውነት ድልውነት ዝሃበና ህላውነት፣ ድልውነትና ድልውነት፣ ድልውነት ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና እንድዩ ማእከል ስሕበት ናትና፣ ዕዮ ክፍልና እንድዩ ዕዮ ኩልንትና። ወትሩ ኣብ ተጠንቀቕ፣ ወትሩ ኣብ ተዳሎ፣ ዓጋም ተጎስጊስካስ ማስ ድቃስ ኣሎ። ወትሩ ድሉው ድሉዋት ሓደ መስርዕ ኮይንና ሰጊርናዮ እምበር ኩምራ ጸገማትና። ወትሩ ኣለና ኣብ ገስጋስ ክብርታትና ምንጋስ ነገርና ዝደሊ ብድለው ገጢምና ዘያተዳለዩ ዘያተዳለዩ ክብርታትና ዘሎ ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ኣብዚ ናትና ቀጽሪ፣ ኣብዚ ናትና ምንባር፣ ድሕሪ ሓሳብ ምፍሳስ፣ ንኻሊና ተግባር። ሎምን ትማልን ድልዋት ኢና ኣብ ግብርን ቃልን። ወትሩ ኣለና ኣብ ገስጋስ ክብርታትና ምንጋስ። ነገርና ዝደሊ ክድሎ ገጢምና ዘያተዳሎዩ ዘያተዳሎዩ። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ከም ትማልን ሎምን ጽባሕ እውን ተኾነ ዝዳለ ዜጋ እምበር የብልናን ዝዛነ። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን።